ሮቢ፣ ሮቢ። تعال، تعال. ኣሃ። ሰሊም ድዩ? እስከ በጃለካ፣ ኣታ ከይወግሕ እሳት። ኣታ እንታይ ኣዛ? ኣታ ከመይ ዓይነት ሰብ ኣዛ? መዓልቱ። ስማዕኖ፣ ምሳሕ ገለ ሰሪሖም ዶ? ኣታ ኣቤል ዓርከይ፣ እንታይ ዓይነት ዘረባ ኢኻ ትዛረብ ዘላ? ኣይኮነን ዶ ምሳሕ ክንሰርሕ እዚ? ቁርሲ ከማን ኣይሰራሕናን። ኣታ ስቕ በል። ሮብስ ብስደት ኣለባብካ ጠፊእካ ዘሎስ፣ ኣይነይቲ መዓልቲ ኢኻ እስኪ ቁርሲ ሰሪሕካ ቆሪስካ ትፈልጥ? ሓቅኻ ኣለኻ ኣቤል ዓርከይ። ሎምሲ እቲ ስርዓተ ኣመጋግባና ከማን ጠፊእና ኣሎ። ዋ፣ ሮቢ፣ ይጠፍኣካ እዋ፣ ስደት ዓጢቱ ዓጢቱ ሒዝካ። ኣታ ሮቢ ዓርከይ፣ ኣነስ ብኤርትራሲ ንመዓልቲ ሓሙሽተ ግዜ እኮ ዝበልዕ ነይረ። ኣታ ኣብዚ ዓዲ ካብ ዝመጽእ ግን፣ እዋይ፣ እዋይ ወላዲተይ። ኣብ ክልተ እኮ ኢና ወዲቕና ስኽ ኢልና። ግደፈና እስከ ኣቤል ዓርከይ። ዓድናን ኣዴናን ኣይተዘክረልና። ኣታ ንኣባ እንታይ ደኣ ተዛረብኳ ትኸይድ? እንታይ ደኣ ክገብር ደኣ? ዋ፣ ስቕ ትበል። ከመይ ጌርና ኢና ስቕ ንብል? ዝኸውን ዘይከውን ትግርኛ እናተዛረብካና። ዋ። ሳሚ። ሳሚ፣ ሳሚ። ሰሊም ድዩ? ቶሚ፣ كيف؟ ኦይ፣ ሳሚ ሓወይ። خبر شنو؟ ሳሚ ዓርከይ። تمام؟ ሰላም ድዩ? ቤላ፣ ቤላ። ቤላ ዝዓርከይ። ኣብ ወሰይ እዩ ቶሚ። ኣዋ፣ ኣታ እዚኣ ሮቤል ይስማዕ ነይሩ፣ ዘየለ ኢልና ኢና እምበር። ሰላም ዲኻ? ተማም፣ ተማም፣ ቶሚ። ስማዕ፣ ሳሚ እንታይ እዩ ዝኸውን ዘሎ? ኣታ ዋላ ንዓይ ገሪሙኒ ዘሎ። ደሞዝ እንድዮም ከሊኦም። እንታይ? ደሞዝ ዝኸልኦም ኢልካ ዘረባ ኣሎ? እዎ፣ ደሞዝ ጥራይ ተዝኾነሉ እንታይ ጸሪኻ ተዕቢል ዓለም? እንታይ ኢለ? ኣብ ጅቡኡ ዝነበረ ገንዘብ ይሕድጎም፣ ብጣቑ ሰሮም ካብ ስራሕ ኣባሪሮም። እዋ፣ ኣታ ተለይ ካብ ጅቡኡ ድዮም ገንዘብ ሕዲጎም? ኣታ ሳሚ፣ ከዚ ዓድና ፈለጣ ሲኣ ካብ ጅቡኡ ገንዘብ ሒዙ ኸይድ። ዋ! እውይ ዝወዲ ውነ። ክገርመካ ኣቤል ዓርከይ፣ ብጣዕሚ ክፈትዎ መዓት እዩ ነይሩ። ናይ ሓሙሽተ ወርሒ፣ ናይ ኣርባዕተ ወርሒ ዝኣክል ገንዘብ ኣኻኺቡ ምስ ሃቦ፣ ዓይኒ ግድግብግብ ኢልዎ ኮይኑ፣ ኮነ ኢሉ ተባኢስዎ። ኣነ ሓበሻ ማኾይስ፣ ሓበሻ ረበሽ፣ ሓበሻ ክስእንኩም እናበሉ፣ ገሊኦም ይሕድጉ፣ ገሊኦም ይድግድጉ። እንኳዕ ጥራይ ቀተልዎ እዛ ዓርከይ። ኣታ ሮባ ዓርከይ፣ ኣታ እንታይ ዝበለ ዓዲ ኢና ኣቲና? ኣታ ወረ ናበይ ናብ ሸነኽ ኢና ንጠፍእ ኣሎ? መሓቂ ሳሚ ጸር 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 ዝብል ዘሎ። ሳሚ ደኣ ትርእየኒ ኢኻ ኣለኻ፣ ረጊጽና ኣትዩ ዘይኣመሉ። እዋ፣ ኣታ ተላይ ሳሚ ዓርከይ ምስኪን እንዲ ኮይኑ። መሓቂ እዚ ደሞዝ ዝሃብ ዘሎ ኣምጺኡ ዘሎ እዚ ሕማቕ ባህርያትን ጽምዋን ድቃስን ፈትዩ ዘሎ። ኣነ ከኣ እስኪ ሮባ ዓርከይ እንታይ ይብለኒ? ሓንቲ ገለ ዓይነት ዝኾነ ሱዳናዊት ኣፍቂሩሎ እሞ፣ በየናይ ቋንቋ ገይረ ከረድኣ ኢሉ ይሻገር ዘሎ እኮ ኣፍልቀኒ። ኣቤል፣ በቃ፣ ለቂ ተራእየካ ስላገጽ ኣለኻ። ዋ፣ ኣታ ሮባ ዓርከይ ዝለግጽ ኣይኮነን። ሳሚ ስጋብ ሎሚ ከይወሰደ ክጸንሕ ከሎ፣ ንሕና እናሸፈናሉ ኣይኮንና ጸኒሕና። ንሳሚ ደሞዝ ተዝህብዎ ኸኣ፣ ናይ ሓሙሽተ ወርሒ ኣይኮነን፣ ናይ ሓሙሽተ ዓመት ከም ዝሽፍን ትፈልጥ ዶ? እወ። ኣይዋ እሞ፣ ምኽንያቱ ሳሚ፣ እዚ ኩሉ ዋርሒ ሸፊኖምኒስ፣ ሕጂ ከ እንታይ እየ ሒዘ ክብሎም፣ እንታይ እየ ክገብረሎም ኢሉ ይሻገር ዝህሉ። ስለዚ ሮባ ዓርከይ፣ ንሳሚ ዓርክና ምስታ ዘለዎ ጸገማትን ስእነታትን ንሕና ኢና ክንርድኦ ዘለና። ኣብ ስደት ከኣ ሓወይ ሓፍተይ ተባሂልካ እንተዘይኮይኑ ካልእ መፍትሒ ዝበሃል ነገር የብሉን። ናይ ሓሙሽተ ወርሒ ደኣ ዓይነት ኮይነ። በዓል ዓወት፣ በዓል በርሂዋ፣ እና ሸሞንተ ወርሒ ደሞዞም ዶ ይተኸፍሉን እዮም። በዓል ራሄል ከኣ ሪኣኻ ኢና። ብጣቓ እንዳሃለዋ 10,000 ኣይከፈልትን። ስለዚ ስደት ማዕረ ክንደይ ሓያልን ከቢድን ምዃኑ ኣነ ንዓኹም ክጠፍኣኩም ኢለ ኣይግምትን እየ። መፍትሒ ድማ ሓወይ ሓፍተይ፣ ኣጆኻ ኣጆኺ፣ እንካ እንኪ እንተዘይተባሂልና ንስደት ብኻልእ ምንም ክንስዕሮ ኣይንክእልን ኢና። ኣታ ኣቤል ዓርከይ፣ ሓደ ሓደ ግዜስ ብቁም ነገር ትዛረብ። ኣታ ሮባ ዓርከይ፣ ኩሉ ግዜ ቁም ነገር ትዛረብ ኢና። ወይ ደኣ ከም ተዛረብና ከምዚ ንዓና ሓደ ጃና ወይንካ ምጅኑን ገርኩም ስለ ትወስድዎ ጥራይ እምበር መዓስ ካልእ ነገር ኮይኑ። መን ኺድ ባቦ እንታይ ደኣ ገዛ ክማልኣካ? ክላ ንዓና ብሻይ ሳይ ሰብ ናይ ጋር። ንጋራ ጋር ኺድላ። ኧረ። ኣታ ሳሚ ዓርከይ እንካስ ከማይስ፣ እንታይ ኢኻ ደኣ በይን በይን ደኣ ፊትካ ኣታ ሳሚ ዓርከይ? እ? ኣታ ቶሚ ዓርከይ በዚ ሚናልበር እየ ወፂአ ፀኒሐ። ሚናልበር ደኣ ናይ ደሓን? ኣይ ደሓን እየ፣ ብኡ ስራሕ ፀኒሓትንሲ። እ። ኣጋጣሚ ነገር ከማን ኣላጊሰ ገለ ኩሉ ነገር ሰሊጥኒ ቲኬት ቆሪፀ። ትኬት? ዋ። ኢለ ከምኡ ገይረ ስንብቶ ማለት። ዋታ ሳሚ ዓርከይ ነዚ የሰንብት ከለኒ። ዋ። ኣታ ቶሚ ዓርከይ ይርድኣኒ እኮ እዩ። ግን ክነግረኩም ዲኩም ቀነ ክልተ ሰሙን ሰለስተ ሰሙን ዝኣክል። ኣታ ቶሚ፣ ከምዚኣ ጌርካ ዘይወሲንካ ዝኾነ ነገር ዝሰጠካ ኣይክእልን በጃኻ። ዋ። ኣታ ሳሚ ዓርከይ ምንጋር ኣነ ጌርካኒ። ኣነ ግን ሲኮነ ዘተሓሳስበኒ ዘሎ። ማለት ናይዚ ገዛ ፍቕሪ፣ እቲ ሰሓቕ፣ እቲ ጸወታ፣ እቲ ሓልዮት፣ ኩሉ እቲ ዘሕለፍናዮ ስለ ዝተራእየኒ እምበር መዓስ ካልእ ኮይንካ ሳሚ ሓወይ? ኣታ ቶሚ ዓርከይ ይርድኣኒ እዩ። ይርድኣኒ ኣይኮነን። ኣታ በቃ እንድዒ ኩሉ ነገር እዩ ተሓዋዊሱኒ። ሕስቦ እሞ ኣታ ቶሚ ዓርከይ። ሓደ ሓደ ግዜ ሕስብ ከብሎ እንከለኹሲ፣ ኣብዚኣስ ንመን ኣሚነ እየ መፂኣ ኣነ? ሓው ይብለይ፣ ወዲ ሓወቦይ ይብለይ፣ ሓፍቲ ይብለይሲ፣ ናብዚ ኣዳ ምጽእ ናብ ስደት እንታይ ነይሩኒ? ኣታ ሳሚ ዓርከይ እንታይ ኮንካ ኢኻ እንታይ ኣሚነ መጽየ ትብል? ኩላትና ኣሕዋት ስለ ዘለና፣ ደቂ ሓወቦ ስለ ዘለውና ንዕኦም ኣሚንና ዶ መጺና ኢና? ኣምላኽና ኣሚንና ዶ ኣይኮናን መጺና? ሳሚ፣ ደሓር ከኣ ንሕና እንታይ ዶ ሓዝናሉ ዘለና እዩ? ካብ ሎሚ ዶ ኾን ጽባሕ ሓይሽ? ካብ ጽባሕ እስከ ዶ ኾን ድሕሪ ጽባሕ ሓይሽ ኢልና ዶ ኣይኮናን ኣብዚ ኣብ ሓደ ኮፍ ኢልና ዘለና? ኣታ እንድዒ በቂዓ። ክሳዕ መዓስ ኢና እሞ ክንጽበ? ጽባሕ ክሓይሽ፣ ጽባሕ ክሓይሽ ግን ክሳዕ መዓስ እዩ? ዋእ፣ ኣታ ሳሚ ዓርከይ እንታይ ኮንካ ኢኻ? ጽባሕ እኮ ካልእ እዩ። ዋእ፣ እስከ በጃኻ ፍትሕ ፍትሕ በል እንታይ ኮንካ ኢኻ? ዋእ፣ ጀኻ ኣታ ወዲ፣ እንታይ ኮንካ እዚ ማይ ከኣ? እንታይ ዝኸውን ዘሎ ሳሚ ዓርከይ? ዋእ፣ ኣነ ከኣ እሞ እዛ ቁርሰይ ክምላእ። ኦኬ፣ ቶሚ ሓወይ፣ እሞ ንስኻ ስራሕኻ ኣነስ እንታይ ሓሲበ መስለካ? ሳሚ ሓወይ። ማለት ንገዛ ክድውል ደልየሲ፣ እታ ቴሌፎንካ ረሲት ሃልይዋ ኮይኑ ብሓንሳብ ክድውለላ ሃበኒ። ኣታ ሳሚ ሓወይ፣ ቴሌፎን ደኣ እሞ ናይ ኮይኑ እታ ሳሚ ዓርከይ። እንካ እሞ ደውል። ኣይደንጉኻ፣ እቶም ጀማዓ ዝመጹኻ ጽቡቅ ጌርና ንዘራረበሉ ሳሚ። ኣይ፣ ኣይድንጉን እየ፣ በቃ ርኽብ ኢለን ክመጽእ እየ። ሮቢ። ሳሚ። ኣለኻ ዶ? ደህና። ሄሎ። ሄሎ ሳሚ ሓወይ፣ ከመይ ቀኒኻ? ሰላም ሰላም፣ ኣምላኽ ይመስገን። ደሓን ዲኹም ንስኹም ከ? ኣስመሮም ሓወይ ባባ ከመይ ኣለዉ? ደሓን ዲኹም? ደሓን ኢና። ደሓን ኢና፣ ኣምላኽ ይመስገን ሳሚ ሓወይ፣ ብዘይካ ናፍቖትካ። ናፍቖትሲ ከማይ መራኸብቲ በቃ ናፊቐኩም ኣነስ በቃ እንታይ በዛ ዓይነት ትወጹ ዘልዮም። እንታይ ደኣ ኣጥፊእካ ኣታ ሳሚ ሓወይ? መራኸብቲ፣ እታ ቴሌፎንኪ ቆረጸትና ከላ ረሲትሲ እንታይ ክብለኪ ደልየ ኣለኹ መስለኪ? ኣነ ብዝሓጸረ ግዜ በቃ ጽባሕ ናባኹም ክመጽእ ወሲነ ኣለኹ። ናይ! ሄሎ፣ ሄሎ፣ ሳሚ ሓወይ፣ ይሰምዓካ ኣለኹ። ዋ፣ ኢላ መራኸብቲ ከምኡ ኮንኪ ሰንቢድኪ። ኣይ፣ ወላ ሓንቲ፣ ኣነስ ሃንደበት ኮይኑኒ እየ። ኣጆኺ፣ ኣጆኺ መራኸብቲ፣ ደሓን። በቃ እንድዒ፣ በቃ ኩሉ ነገር ምኽኣሉ ስኢነ። ናፍቖትኩም በዚ ህይወት ሱዳን ምኽኣሉ ስኢነ፣ በቃ ተሓዋዊሱኒ። ስለዚ መራኸብቲ ኣነ በቃ ኩሉ ነገር ወዲኤ በቃ ጽባሕ ተበጊሰ ናባኹም ክመጽእ እየ ወሲነ ዘለኹ። ዓቕለይ ጸቢብኒ። እዚ ህይወት ሱዳን ምጻሩ ስኢነ መራ። ካብ ኣብዚ ስቕ ኢልካ ምንባር በቃ ምሳኹም ይሓይሽ። ስለዚ በቃ ኣነ ይምለስ እየ ዘለኹ መራኸብቲ በቃ። ሕራይ ሳሚ ሓወይ፣ ብሰላም ጥራይ ምጸና። ኣሜን፣ ኣሜን መራኸብቲ። ሕራይ ቻው። ወይ ኣነ ሓወይ። ኣታ ሳሚ ሓወይ፣ እዚ ኩሉ መዋእልካ ተሰዲድካስ፣ ድሕሪ ኣዕሩኽትኻን መሓዙትካን ተሪፍካስ ንገዛኻ ክትምለስ? ኣታ እዚ ናትናስ እንታይ ዝበልዎ ዕድል እዩ? እንታይ ዝበልዎ ሽግር እዩ? ወይ ኣነ ሓወይ። ኣታ ኣምላኽ ኣቦይ በጃኻ እባ ሎምስ ካብዚ ናትና ሽግርን ጸበባን መዋግዕቲ ፍጠረልና። እዚ ቆልዓ ኸ ናበይ ከይዱ? ኣስመሮም! ኣስመሮም! ኣታ ኣስመሮም ንዓ እኮ እየ! ኣታ ኣምላኽ በጃኻ እባ! ወላ 12 ዓመት ሙሉእ ኣብዚ ከርተት ዝበልኩ ከይኣኽለንስ፣ እዚ ኩሉ ስድራይ ንዓይ ኣስታት 80 70 ሽሕ ኣጥፊኦም ነዚ ከመይ ኢለ ሕጂ ንገዛይ ክምለስ? ወታ እንታይ ሒዘ ንገዛይ ክምለስ? ኣታ ከመይ ኢለ ገጾም ክርኢ? ውይ፣ ውይ፣ ሳሚ። ሳሚ! እንታይ ደኣ? ኣታ ቤን ቤን እንዳጸንሕካ ንስኻ። በዛ ጋና ነብሻ ክትጸንሕ። ኣታ ኣቤል ሓወይ በጃኻ እባ ጎስካ ኣይትኽድ። እንታይ ክትገብር ኢኻ እንደገና ተዘርዝራ? ኣታ ሳሚ ዓርከይ፣ ሕማቕ ተዛረብ ኢልካ እምበር ምዘን ይወስዶ በጃ ኢልካ። ዋ፣ ስማዕኒ ግን ክሓተካ። እንታይ ኮንካ ሽግር ከቲ ዘለኻ? ንሕናስ ከማን ኣይኮንና ነብስኻ ትመጻና። ኣታ ከመይ ኢና ንሓደ ንኸውን? ከመይ ኣድሕንኩም? ከመይ ኢሉ? ኣታ ኣቤል፣ ንስኻትኩም ኣብ ዝተፈላለየ ሃገራት ኣሕዋትኩም እዮም፣ ኣሕዋትኩም ኣለኹም። ንዓይ ሳሚ መን ኢኻ ሪኢኻኒ? ኣታ ሳሚ ዓርከይ፣ ዘይካ መሳሎም ጸርፊ እዮም ዝህባና ዘሎ። ከምዛ ዘይትፈልጦስ ከምዚኣ ኢልካ ትዛረበና? ኣቤል። ኣታ ረቡ ሓወይ። ኣቤት፣ ቶሚ። ከም መጻኻ ዳጋ ሽጉርቲ ላዕሊ ላዕሊ ተብላ ባዕልኻ ኣነ ከም ጽሑፍ። ኮይስ፣ ጸገም የለን። ንዓ ረቡ ሓወይ፣ በጃኻ ኢለካ፣ ንዓ እስከ። በቃ እሞ ረቡ ሓወይ። በቃ። ከይድና። ምትሪኻ ጸንሕ፣ ጸገም የለን። ምፍላጥ ይፈልጦም እዩ። ግን ከምዚ ናትኩም ገይሩ ጸሪፉ ሰብ ሰብ ተዝብለኒ ነይሩ፣ ከምዚ ገይራ ኣይማረኩን። ዋ፣ ኣቤላ ከመይ ኢልካ ሰብ ክስን? ኣታ ናተይ ፍሉይ በጃኻ። ዋ። ጌታ ኣቦ ሓወይ። ጌታ ሳሚ ዓርከይ፣ እንታይ ደኣ ክንዲ ዛዕባው? ደሓን ኢና ቶም ዓርከይ። እቶም ስድራ ረኸብካዮም እንዲኻ? ረኺበዮም እምበር። እሞ እንታይ ደኣ ኣሎ ዶ ሓድሽ ነገር ኣታ ሳሚ ሓወይ? ዋ፣ ኣታ ቶም ሽግር ከቢድ ምጻሩ ስኢነ እምበር ሓድሽ ነገር ዝበሃል የለን በጃኻ። ዋ። ሳሚ፣ ኣብ ቀረባ ግዜ እምበር ጠባይካ ተቐይሩ። ናይ ወትሩ ቃልካ ተመስገን ዝነበረ ሎሚ ዓይኒ ዓይንካ ክትሓድር። ሳሚ፣ ነገራት ሃዲእካ እንተስተውዒልካሉ መፍትሒ ከም ዝቐልልካ እምበር፣ ከምዛ ኢልካያ ዘለኻ ኣንጸርጺርካ ግን ዋላ ሓንቲ ፍታሕ ሽግር የለን። ድሓር ሕጂ ሕጂ ዘይኮና ክንዛረብ ጸኒሕና። ኣታ ቶሚ ሓወይ ይርድኣኒ እኮ። ይርድኣኒ ኣይኮነን። ኣታ ሳሚ ዓርከይ መትርዳእካ እኮ እንታይ ምንታይ እናበለትካ ምትዛረብ? ሽግር ተደራራቢ ኮይኑ ምጻሩ ስለ ዝሰኣንኩ ናብ ምራር ኣትየ እምበር። ኣማሪርካ ሽግር ከም ዘይፍታሕ ማንም እኳ ይርድኣኒ። ኣታ እንድዒ በቃ፣ ኣኽ ነገር ኣታ ሳሚ ሓወይ በጃኻ እስኪ ከምኡ ትበል። ድሓር ከ እንታይ ኮንካ ኢኻ ትንእስ ዘለኻ? ወሰኻ ከማን ተሓይስኻስ ናብ ዓድኻ ከማን ትኸይድ ኣለኻ ሳሚ ሓወይ። ንሕና ከማን ዘለናዮ ብዘይ ዋላ ሓንቲ ተስፋ። ኣታ ሳሚ ሓወይ፣ ቁሩብ ከ ነቶም ስድራና ክንርኢ ንኽእልን? እዞም ደቅናስ ሎም ዶ ኾን ይመጹ? ጽባሕ ዶ ኾን ይመጹ ኢሎም ኢዶም ኣጣሚሮም ዝጽበዩና ዘለዉ። ንዖም ከ ክንርኢ ንኽእልን ሳሚ ሓወይ? ኣታ በቃ እንድዒ በቃ ኩሉ ነገር ተሓዊሱኒ። ይቕሬታ ኸኣ፣ ከምኡ ኣለኻ ከይበልኩ ምሽ? ሳሚ ሓወይ። በጃኻ ከምኡ ይኹን ኣታ ሳሚ ሓወይ። ሕጂ ክንዛረብ ጸኒሕና ስታ ኮንካ ኢኻ ኣታ ሳሚ ሓወይ። እሞ ኣታ ሓወይ፣ ካብ መጻኻ ደኣ ብሓደ ዘይንኸይድ ላዕለና ፍርዲ ነምጽእ ደኣ። ዋ። ኣታ ሳሚ ጸገም ኣለካ። ከመይ ደኣ ፍጹም ኣይትዛረብን ኢኻ? እንታይ ኮይኑ ዘኸ? እዉ፣ ንዕና በሉ። ዋ! ሰማዕኪ? ኢዳ ረቢ። ኣታ እኩል ባበነ። ኣታ ቶም ዓዲ እንታይ ኣሎ መዓል ዘምስልኩም ውዒልና? ኣታ ስኻ ካብ ጃዝ ከነ ሓደ ትዛረብ። ውዒልና ኣብ እንዳዚ። ኣትሪኢ ዘለኻ እዚ ንኽንደይ ይኾና? ንጃምዓ እዚ ንመን ይኾና? ክንደይ እናትና ጃምዓ እዚ ነዚ ኢልኩም ሕሽሙ ትመጹ ዓሚ ዘይትቕይሩ። እዛ ከመይ ማታ እዚኣቶም? ኣታ ረቢ ሓወይ፣ ዲሓስካኒ። ኣትሪኢ ኣለኻ ገይርዎ ዘሎ ሱዳናዊ እዩ። ኣቤል ኣርጊ ደሓን ዲኻ? ኣታ ኸላስ ንስኻ። እሱ መርካው ጉድና። ኣታ ሳሚ፣ ቶማስ፣ ኣታ ንስኻትኩም ከ ደሓን እዮም ዋላ ንዓኹም ገለ ሃሪሞም? ደሓን ኢና ንዑ ደሃሪሞም እምበር። ወይ ስደት። ንምዃኑ ንሳቶም እንታይ ዘይገብሩ? ዋላ ንሕና እኮ ኢና ዓዶም መፂና። ወላ ልዓዚ ንስኹም ይፈርያኹም እምበር፣ ኣነ ብጀለባ ኣሲር ከም ቁርዓና ምደሶ ኮነ ኣሎ ማለት። ኣንታ ኣቤል፣ ትዛረቦ ዘለኻ ርዳእካ ኣሎ? ወዚ እኮ ስደት እዩ። በጃኻ ኢለካ ምስዚኦም ኣይትመላለስ። ኣብ ስደትካ ዝያዳ ዝያዳ ዓቕሊ ዘድሊ በጃኻ። ያ በጃኹም ኣሕዋት፣ ክጥዕመና ኢልና በጃኹም፣ ግን ኢልና ንኽደና ዝሓሽ በጃኹም። ምስዚኦም ኣይንመላለስ። ኣቤል ዘይሰምዖ ኢኻ፣ እንታይ ጸገም ተወዲስካ? ወይስ ይኹን። እንታይ ከ ዘይብለኒ ተስመሮም ሓወይ? ናብራ ከቢድኒ፣ ልዕሊ ዓቕመይ ኮይኑኒ፣ ቋህ ተበልኩ ሰማይ፣ ሰም ተበልኩ ምድሪ ኮይኑኒ፣ ይመጽእ ኣለኹ ኢሉኒ። ይመጽእ ኣለኹ? እወ፣ ይመጽእ ኣለኹ ኢሉኒ። ናበይ? ናባና? እወ፣ ናባና። ወዲ ኮይንካ ትስንብድ። ከመይ ዘይስንብድ? የሰንብድ ዘይኮነስ የዕብድ ከኣ እምበር። መርሃዊ፣ ይርዳእኪ ኣሎ ድዩ? ንሕና ድሌትናን ሃረርታናን ዝነበረ እኮ ንሱ ዝብጻሕ በጺሑ ንነብሱ ኮይኑ ንዓና ክኸውን ነይሩ ድሌትና። ግን ይመጽእ ኣለኹ እኮ ትብልኒ ዘለኺ። ኣስመሮም ሓወይ፣ ሳሚ ሓወይ ይመጽእ ኣለኹ ኢልና እሞ ከምዚ ኮናን ክንብል ዘለና። ዕልል ኢልና ጥራይ ኢና ክንቅበሎ ዘለና። ትፈልጢ ኢኺ መርሃዊት፣ ንዑ ኢልና ዝነበረና ናይ ኢድናን ናይ እግርናን ዛንዛሊና ከም ዝሸጥናዮ። ናብዚ ጥራይ ኢሉ ገዛ ደኣ እንታይ ክምለሰሉ? ወይ ሓወይ፣ ለኪመካ ዶ? ወይ ሓወይ፣ ኣስመሮም ሓወይ፣ ኣጆኻ እሞ። ከምቶም ኣብ ባሕሪ ጣሕሪ ጠፊኦም፣ ንኹት ዓሳን ምድረ በዳን ኮይኑ ዝኸውን ነይሩ፣ እንታይ ምገበርና ኢና? ሰብ ዕድላ መብናጻ ሲያ ትብሎም። ንሶም ውሑዳት እዮም ኣስመሮም። ኣነ ግን እዚ ኮነ ዘተሓሳስበኒ ዘሎ። እንታይ ደኣ እሞ? ሳማ ሓወይ ናብዚ ገዛ ክመጽእ ከሎ፣ እሞ ኸኣ ኣደይ ዘየላ ክትጸንሕ ከላ እንታይ ኮይኑ ክስምዖ እዩ? ኣስመሮም ሓወይ፣ ኣጆኻ፣ በጃኻ። ኣጆኻ ኣስመሮም ሓወይ፣ ከምኡ ኣይትበል። ናይ ኣደይ ከኣ ዳሕራይ እኮ ፍቓድ ኣምላኽ እዩ። ትስእ እሞ፣ ትስእ ኣስመሮም ሓወይ፣ ስምዓኒ፣ እኮ ኣይነገርኩዋን ክትነግሮ። ኣይነገርክዮን ክሳብ ሕጂ። ኣይነገርኩዋን። በቃ ኺዲ፣ ኣብዚ ክጸንሓኪ። ኣስመሮም ሓወይ፣ ትስእ፣ ስምዓኒ። ኣብዚ ክጸንሓኪ እየ፣ በቃ። ትስእ እንዶ ስምዓኒ ኣስመሮም። በቃ ኣብዚ ክጸንሓኪ እየ። ግዜ እምበር ግዜ ሕሱም፣ ውላድ ምስ ወለዱ ተበታቲኑ። ጠሚና ኮይንና ኢና እምበር ጨው እኮ ዘጊሕዋ እዩ። ኣታ ተኾንኩም ኣታ። ኣብ ስደት ደኣ እሞ ጨው ጨው ኣብዝሕ ቢልካ፣ ማይ ከዓ ወስኽ ኣቢልካ እምበር ከመይ ኢልካ? ብዓርከይ ገዲፋትካ ዶ እንታይ ኢልካ ኸ? ሳሚ ዓርከይ ሳላ ተዋዒላ ዘምጻናልኩም ከማን ሎማዓንቲ ገለ ዓይነት ፍሉይ በሊዖም። ማይ ተማላእ ረብሓ። ወዲኤን ዘይምስ ኮይስ። ዋ። ብእውነት ኣነ ካብ ሕጂ ተሃሪመ ዘይድቅስ፣ ሕጂ ጅም ምስራሕ። ወላ እንታይ ክትገብር? ከይደ ድስቆ ከምታ ደስቐኒ። ኣታ ኣቤል በጃኻ ባይ ተዓሹ። እንታይ ትኸውን ኣለኻ? እንታይ ግደፎ ኣሎ? ምስዚኦም ተሃራሪካ፣ ምስዚኦም ተባኢስካ ኣይውጻእን እዩ በጃኻ። እንታይ ኢና ክንብለካ ካብዚኦም? ፕሊስ በጃኻ ኣቤል ሓወይ። እንታይ ብሓይሊ ዝፍታሕ ነይሩ ዝኾነ ንስኻ ክትረም ከለኻ ንሕና ትም ምባልና ደስ ኢልና መሲልካ? ግን ንኽጥዕመካ ኢልካ በቃ ስቕ ኢልካ ተኸድካ ዝሓይሽ። ክንደይ ግዜ ኢና ክንዛረብ? ክንደይ ግዜ ኢና መታሳ መዓርኪ ስቅ ንብል? ኣቤል ዘይትሰምዖ ኢኻ፣ እንታይ ኢኻ ኮንካ ወደይ? ክንደይ መዓልቲ ክዛረበካ? እሞ የሕዋት፣ ሎሚ ምእቶ ርእሲ ጅምዓት እንዲ ተኻኺብና ኢና ዘለና። ሕጂ ግን ኣነ ክብለኩም ደልየ ዘለኹ፣ ማለት ብዛዕባ እቲ ቀጻሊ ዝዛረበኩም ብጉዳይ ናይ ምምላሰይ እዩ። መርሃዊት ጓለይ፣ ወዲእኺ ዶ መጺኺ? ወዲአ። ኣይጸሚኒ እንዲ ጸኒሑ እንቲ መርሃዊት ጓለይ። ተስመሮም ሓውኪ ኸ ደኣ? ኣሎ እኮ ኣብ ደገ። ደሓን ክዲ ኸ ደኣ ኣንቲ መርሃዊት ጓለይ፣ እንታይ ደኣ እዚኣ ኣመል ክዝን ኢልኪ ደኣ? ደሓን እየ፣ ሳሚ ሓወይ ከኣ ደዊሉ ጸኒሑ። ሳሚ ወደይ? እወ፣ ሳሚ ሓወይ። ኣነስ እባ ካብ ዘይረኽቦ ክንደይ ኮይኑ ኣሎ መርሃዊት ጓለይ። እሞ እንታይ ደኣ በለኪ? መጽእ ኣለኹ ኢሉኒ። ናባና መጽእ ኣሎ? እወ። ተመስገንካ፣ ተመስገንካ መድሃኔ ኣለም ኣቦይ፣ ተመስገንካ በል። ኣንቲ ናይ ብሓቂ ኸ ዲኺ ኣንቲ መርሃዊት ጓለይ? እወ ባባ። እዋይ ተመስገን። እሞ እዚ ብሩኽ ወደይ ተመጺለይ ደኣ እንታይ ዘይሃብካኒ ክብሎ ንጌታ። መርሃዊት ጓለይ፣ ንዒ እስኪ በሊ እቲ ሓውኪ ጸውዕዮ እሞ ቅድሚ ምምጽኡ ክንዘራረብ እዛ ጓለይ። ሕራይ ባባ። ተመስገን። ኣስመሮም! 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 ኣቤት። ንኣስመሮም ሓወይ ባባ ዝጽውዐካ ኣሎ። ትፈልጡ ኢኹም የሕዋት፣ ኣብዚ ክንደይ ዓመት ከም ዝገበርና? ኣስታት 8 9 ዓመት ኢና ተቐሚጥና። ብፍላይ ኣነሲ እቲ ስደተይ ክሳብ ሕጂ ተወድኣለይ ዘሎ በጃኹም። ኣብ ኢትዮጵያ 4 ዓመት፣ ኣብዚ እውን እንተኾነ 8 ዓመት እየ ገይረ ዘለኹ። ናብራ ከቢድኒ፣ ህይወት ምጻሩሲ ዓቕለይ ከማን ጸቢብኒ በቃ ሕጅስ። ትፈልጡ ኢኹም የሕዋት፣ ኣደይ ኣብ ዓዲ ከም ዝሞተት፣ ሕጂ እውን እንተኾነ እቲ ሳሚ ወደይ ስደት ዓዲ ኮነ ዓዲ ይኮነካን እዩ። መጺኻ እንዶ ዋላ ሓደ መዓልቲ ርኣየኒ ዝብል ዘሎ ወላደይ ዘረብኡ ክሰምዕ ጥራይ ዘለኒ። ሰሚዕኹም ኣለኹም ኣሕዋት፣ ኣነ ካባኹም ክፍለ ደስ ኢልኒ ወይ ፈትየ ኣይኮንኩን ዝኸይድ ዘለኹ። ዕረ መጥዓመኒ ካባኹም ዝፍለ ዘለኹ። ካባኹም ሓሊፈ ዘማኽሮን ዝነግሮ ሰብ ከኣ የብለይ። ስለዚ ኣነ እታ እንኮ ካባኹም ደልያ ዘለኹ ሰናይ ጉዕዞ ግበረልካ ክትብሉኒ ጥራይ ዝደሊ ዘለኹ። በቃ። ኣታ ሳሚ ሓወይ፣ እዚ ናትካ ሓሳብ እኮ ኣይጸላእናዮን። ዋ ግን ንሕናስ ከማኻ እንዲና። ዓድና ስድራና ነጸሊእና ኢና። ግን ትፈልጥ ኢኻ፣ ናብዚኣስ ሕራይ ተለቂሖም ድዮም ተመርቂሖም ኢትዮምና። ሕጂ ኸኣ ክንምለስ ደሊና ዲና ስደዱልና ክንብሎም። እሱ እዩ ኸኣ ዝኸብደና ዘሎ ንዓና። ኣታ ቶማስ፣ እሞ ኣብዛ ተኣኪብኩም ክትመቱ ኮንኩም? ዋ፣ ትነግርዎም ጽቡቅ ጌርኩም። ካብ ኣብዚ ትርጉም ዘይብሉ ምንባር ምኻድ ይሓይሽ ኢልኩም ትነግርዎም። በጃኹም ልዝብ ኢልኩም ንገርዎም ኣሕዋት። ኣየ ሳሚ ሓወይ፣ ኣታ ትንዛረብ እንዶ ውሒድ ኢልካ። ግን ሰሚዕካ ስቕ እኮ እያ በዚሓ ኣታ ሳሚ ሓወይ። ኣቱም ሰባት፣ ከምዚ ናትና ዕድል ዘጓነፎ ሰብ ተሃልዩ እሞ ሰብ ኣይኮነን። ሕጂ ግን መሬት ምእንቲ ርእሳ ምሽ ሰላም ኮይና ኣላ። ዋ ዘይንኸይድ ዓድና። እዛ ዓዲ ኸኣ ትሪእዋ ኣለኹም ካብ ንግሆ ስጋ ምሸት። ዋዕ! ኣስመሮም ወደይ፣ መጺኻ ዶ? መጽየ ባባ። እንታይ እያ ትብለኒ ዘላ እዛ ሓብትኻ? ከመይ ከመይ እዩ እዚ ዘረባ? ሓቂ ድዩ? እወ ባባ ሓቂ። ሳሚ ሓወይ ደዊሉላ ጸኒሑ። ይመጽእ ኣለኹ ኸኣ ኢልዋ። ናይ ብሓቂ ይመጽእ ኣሎ? እወ ይመጽእ ኣለኹ ኢልዋ። ተመስገን ጎይታይ፣ ተመስገንካ መድሃኔ ኣለም ኣቦይ። ሕጂ እውን ምስዛ 12 ዓመት ዝተፈላለኽዎ ወደይ ተራኺብኒ ደኣ እሞ ደጊም ሓዘነይ ደቢሰ ማለት እዩ ዘም ደቀይ። ናይ ብሓቂ። በሉ እንታይ መስለኩም ዘም ደቀይ? ቅድሚ ሓውኩም ምምጽኡ ይህን ይህን ክንበሃል ክንዘራረብ ኢለ እየ ጸውዕየ ኢለያ እዛ ሓብትኻ። እሞ መጺና ከለና ዘይትነግረና ባባ? ክነግረኩም እየ ዝወደይ፣ ኣይትሃውኸኒ እሞ። እንታይ መስለኩም ዘም ደቀይ? ሰብ ሓስብ እግዚኣብሔር ፍጽም ከም ዝበሃል፣ ሳሚ ሓውኩም ለባምን መስተውዓልን እዩ። ተኾነ ግን ጽሕፍትኡ ኮይንዎ፣ ክንደይ ላዓል ታሕቲ ረኺቡ፣ ክንደይ ከርቲቱ ዝብሩኽ ወደይ። ንሕና እውን ክኾነልና ኢልና እታ ዝነበረትና ነጋጊፍና ናይ ሓደ ጉዕዞ ከፊልናሉ። እግዚኣብሔር ስለ ዘይወድኦ ድማ ምለስ ኣሎ ዘም ደቀይ። ሓደራኹም ግን ኣብዛ ገዛ ምስ መጸ ዝነበረና ምስ ኣጥፋእና መጺልኩም ጸርጸርጸር ከይትብልሉ። ብፍሕሹው ገጽ ንቀበሎ ዘም ደቀይ። ኣቶ ባባ፣ ወሸለ ሳሚ ሓወይ መጺልናስ ሕማቕ ቃል ወይ ሕማቕ ገጽ ከይንርእዮ ትፈርሕ ኣለኻ? እዚ እሞ ፍጹም ክኸውን ኣይክእልን እዩ። ክትሓስቦ ከማን የብልካን። ሃየወ። እዚ ግዜ እዚሲ ብኻባ እቶም ዘየለዉ ኣሕዋትኩምን ኣዴኹምን ርእዮሞ ነይሮም። ኣንታ ባባ፣ ምሽ ጽሑፍተይ ትብለና ነይርካ? ንምንታይ ደኣ ንስኻ ሕጂ ተማርር? በጃኻ፣ ኣምላኽ ጥራይ ነዞም ዘለና ዕድመን ጥዕናን ይሃበና። ብዝሓለፈ ኣይትሕሰብ። ኣታ ባባ፣ ሓቂ ኣሎ ኣስመሮም ሓወይ ስምዓይ። ንስኻ ከምዚ ጌርካ እንተማሪርካን ተውሂኻን ደኣ እሞ፣ ንሕና ከ ብዘይካኻ እንታይ ክንከውን? በጃኻ ኢለካ ባባ፣ ሳሚ ሓወይ ጥራይ ክመጽእ ጸሎት ግበረሉ። ሓቃ ኣላ መርሃዊት ሓፍተይ። ደሓር ከኣ ከምቲ ንስኻ ድሕሪ 28 ዓመት ኣብ ኢትዮጵያ ከይድካ ምሉኣት ቤተሰብካን ስድራኻን ርኢኻዮም ዝመጻኻ፣ ድሕሪ 12 ዓመት ነቲ ብልቢ ንፈትዎን ነፍቅሮን ሳሚ ሓውና ክንርኢ ቀሊል ነገር ኣይኮነን ንዓና። እንኳዕ እባ ነዚኣ ክብል ሰላም ገበሮስ ኣምላኽ። ካዕወ ሰላም ገበሮ ዘም ደቀይ። ሰላም ደኣ ጥዕምቲ እንድያ። እቲ መርሃዊት ጓለይ፣ ንዕስኪ እውን ግበርልና። ኣንቲ ክንደይ ጥዕም ዘረባ ኣምጻእኽለይ ሎማዓንቲ። እዛ ብርኽቲ ጓለይ። ተመስገን ካበ። እታ ግደፈና እስኪ ተኣቢልካ። ክንሰምዓ እምበር ክነስተማቕራ ዘይበቓዕና ሰባት ኢና። እሞ ኸኣ ኣብ ስደት ኮይንካ? ሮባ ዓርከይ፣ ካብ ዝሓለፈ ግዜ ሪኣኻስ እባ ተመስገን እምበር። ዋ፣ ኣታ ከበይ ኢና ንረኣሎም ሕጂ? ኣሽምባይ ኣሕዋትካ ንስኻ ሎሚ ብኣካል ክትረኽቦ፣ ብቴሌፎን ናብ ኢትዮጵያ ዘሎ ረኺብካዮም ትፈልጥ? ሕጂ ግን ካብ ኤውሮጳ ኣሕዋትና ናብ ኣዲስ ኣበባን መቐለን ሽረን ይወርዱ ኣለዉ። ወለዶም ድማ ካብ ኤርትራ መጺኦም ይርእይዎም ኣለዉ። ቅድሚ ሕጂ ከምዚኣ ነይራ? ኣይነበረትን ኣቤል ዓርከይ፣ ተመስገን ድማ ኢልና ኢና። እንታይ? ማለት ካብቲ ዝሓለፈ ግዜ ርኢና። ዋ፣ ኣይንኣስሙ። ሰላም ኮይኑ ግን ሰብ ከለትበት ከፊእዎ ኣሎ እምበር፣ ዋ፣ ኣበይ ጥዒምዎ ኣሎ? ትም ተበልካ ውየ፣ ተተዛረብካ ሕረ ኮይንና ኢና እሞ። ያ ጃማ፣ ኣነ ግን ንሱ ይኮነ ዝገርመኒ ዘሎ። ማለት ፈተውትና፣ ጎረባብትና፣ የሕዋትና ንዓና ክእትዋ ኢለን እሞ ኸኣ ናይ ክሳድና ኢድን በቲኸን ሂበን ንስድራና ካባና ኣስታት 70 ሽሕ፣ 80 ሽሕ እናተጸበያ ሕጂ ጥራሕና ጎፍ ኢልና ንኣተው ንስታ ኮይነ ክስምዕ። ኣታ ንስኻ ጸገም ኣለካ ድዩ? ቁሩብ ዶ ተመዛዝን ኢኻ? ሰብ ወርቂ ንመን እዩ ዝዓቢ? ኣታ ኣይሰክፈካ በጃ ኢለካ። ኣታ ሰቐል በጃኻ ኢለካ። ባዕ። ጽቡቕ ኣለኻ ኣባ ዓርከይ። ግን ኣማራጺ ስለ ዝሰኣንናሉ እኮ ኢና እዚ ውሳነ እዚ ወሲድና ዘለና። ህይወት ሱዳን ከም ዘይትፈልጦስ ከምዚ ኢልካ ትዛረብ ኣለኻ? እሞ እዚኣ ደኣ ምንባር ድያ እዚኣ? ትሪኣ ኣለኻ ምሽ? ኣታ ኣቤል ዓርከይ እዚ ዘይርድኣና ኣይኮነን በጃኻ። ባዕ። ሓቅኻ ኣለኻ ሳሚ ዓርከይ። እዚ ናትካ ሓሳብ እኮ ኣይጸላእናዮን። ኩላትና ከኣ ክንከይድ ኢና፣ ኣይተርፈናን። እቲ ምልማን ለሚድናዮ ኢና። ሕጂ ግን ቅድሚኦም ትስጥሓኒ ከሎ። እንታይ ደኣ ማለት? ስምዑኒ እሞ ኣሕዋት፣ ረቢ ሓወይ፣ ኣነ ዘለኒ ስለ ዘይብለይ ክኸይድ ጥራይ ዘለኒ። ንስኻትኩም ግን ኣሕዋትኩም ድዩ ኣዝማድኩም ኣለዉኹም እዮም ኣብ ደገ። ለሚንኩሞም እውን ኣይከልኡኹም እዮም። ስለዚ በጃኹም፣ ኣነ እዘን ዓወት ዓርከይ ሰዲደለይ ዘሎ ውሑዳት ገንዘብ ክኸደለን እዩ ዘሎ፣ ከይጠፍኣ ከሎ። በጃኹም፣ ኣይተካልፉኒ እዛ መገዲ፣ ሰናይ ጉዕዞ ግበረልካ ጥራይ በሉኒ በቃ። ኣነ እዚኣ ጥራይ ደልየኩም ዘለኹ ኣባኹም። ሳሚ ሓወይስ ሕራይ ይመጽእ ኣሎ። ኣብዚ ገዛ ግን እንታይ ቀረባት ኢና ሒዝናሉ ክንጸንሕ ባባ? እንታይ ክንቅርብ ደሊኹም ዞም ደቀይ? ሳሚ ወደይ መዓስ ዘይፈልጦ ኮይኑ እዚ ገዛ። ኣይትሸገሩ ዞም ደቀይ፣ ደሓን እታ ዘላትና ሒዝና ንጸበዮ። ሓቅኻ ኢኻ እኮ ሳሚ ዓርከይ። ምእንታና ኢልካ፣ እሞ ኸኣ ስራሕ ተሰይኳ እናሃለኻ፣ ካብተን ንመኸይዲኻለን ዝተሓወላኻ እናበላዕካ ሰለስተ ሰሙን ተጸቢኻና ኢኻ። ሕጂ ኸኣ ንሕና ንኣሕዋትና ተዛሪብናዮም ኣለና። ንሶም ከኣ ተጸበዩና እናበሉ ምዝራብ እዮም ከሊኦምና ዘለዉ ሳሚ ሓወይ። ንስኻ ክትከይድ ኢኻ፣ ሰላም መገዲ ይግበረልካ። ንሕና ኸኣ ምምጻእና ኣይተርፈናን እዩ። ከም ዝሓሰብካዮ ዘይኮነስ ከም ዝኾነልካ ኢኻ ትገብር ሳሚ ሓወይ። እሞ ኸኣ ኣበይ ኮንካ እዩ? ሳሚ ሓወይ፣ ንስኻ ጥራይ ብሰላም እተኻ። ናትና ኸኣ ኣምላኽ ኣይወድኦን ኣታ ሳሚ ሓወይ። ኣዝመራዊት ሓፍተይ። ኣቤት። ግዜ።